ኣብ ልዕሊ ደቂ ኣንስትዮ ስድራ ቤታዊ መበገሲ ዝገበረ መጥቃዕቲ ንምውጋድ ንዝተላዕለ ክትዕ ሓደ ካብ መፍትሕታት ከም ዝቐረበ ሰበ ስልጣን መንግስቲ ሽወደን ሓቢሮም። ንሃገረ ሽወደን ሓዊሱ ክልተ ሃገራት ኖርዲክ ብነጻነት ፕረስን ሓሳብካ ምግላጽን ዝለዓለ ነጥቢ ኣብ ዓለም ከም ዘመዝገባ፣ ብዙሓት ሃገራት ከኣ ካብ ዝነበረን ደረጃ ለጠቕ ከም ዝበላ ተነጊሩ። ጥዕና ሃበለይ ዝኸበርኩም ተኸታተልቲ መደብ፣ እዚ ካብ ስቶክሆልም ዝመደበሩ ማዕከን ዜና ሃርሞኒ ንሎሚ 23 ሚያዝያ 2021 ዝተዳለወ መሰናድኦ ዜና ቀንዲ ርእስታት ብምቕዳም ጀሚርና ኣለና። ምስ ኩሎም መሳርሕተይ ካብ ስቱድዮ ናብ ዝርዝር ዜና ዝመርሓኩም መሓር ብርሃሜ። ሰናይ ምክትታል። ኣብ ሽወደን ሓደ ካብቲ ዝለዓለ መዛረቢ ነጥብን ኣካታዒ ሕቶ ኮይኑ ዝቐነየ ኣብ ልዕሊ ደቂ ኣንስትዮ ዝግበር መጥቃዕትን ማህሰይትን ንምውጋድ ዝተፈላለዩ ሓሳባትን ጎስጓስን ኣብ ዝካየደሉ ዘሎ እዋን፣ እዚ ንነዊሕ እዋን ኣቓልቦ ኣይተዋህቦን ጸኒሑ ተባሂሉ ሕጂ ብኹሉ መገዲ ኣቓልቦ ተገይሩሉ ዘሎ ምውጋድ ሃስያን መጥቃዕትን ኣብ ልዕሊ ደቂ ኣንስትዮ ዝውገደሉ ወይ እውን ንምክልኻሉ ዘኽእል ስጉምቲ ዝሓዘ ሓሳባት ሰበ ስልጣን መንግስቲ ከም ዘቕረቡ ሓቢሩ። መሰረት እቲ ሓበሬታ ሚኒስትር ጉዳያት ማዕርነት ሽወደን ወይዘሮ ማርታ ስቴንቪ ነዚ ጸገም እዚ ንምእላይ ብዝተፈላለዩ ናይ መነባብሮን ካልእ ምስ ርክባት ሓዳር ምርኩስ ገይሩ ዝፍጠር ግጭት ሰብ ሓዳር ኣብ ዝፈላለዩሉ እዋን ደቂ ኣንስትዮ መሰል ሕቡእ ኣድራሻን መንነትን ክረኽባ ቀዳምነት ክወሃበን ከም ዘለዎን ነዚ ጉዳይ ኣብ ተግባራውነት ንምውዓል ዝሕግዝን ነዚ ስራሕ ዝሰርሑ ሰባት ዘለዎም ዓቕምታት ንምምዕባል ክስራሕ ንቤት ጽሕፈት ጉዳያት ማዕርነት ወግዓዊ ሓላፍነት ተዋሂብዎ ከም ዘሎ እታ ሚኒስትር ሓቢራ። ብዘይካዚ ኩለን ኣብ ባይቶ መናብር ዘለወን ሰልፍታት ሽወደን ኣብዚ ጉዳይ ነናተን ንድፊ ሓሳብ የቕርባ ከም ዘለዋ እውን ተፈሊጡ ኣሎ። ከም ዝፍለጥ ኣብ ሽወደን ዝተሓብአ ወይ ከዓ ሚስጥራዊ መንነትን ኣድራሻን ዘለወን ደቂ ኣንስትዮ ምስ ደቀን ብፍላይ ከዓ ኣብ እዋን ምፍልላይ ሓዳር ኣብ ዝግበረሉ እዋን ዝወርደን መጥቃዕቲ እተን ዝወሓዳ ከም ዝኾና ይንገር። ሃገረ ሽወደን እትርከበን ክልተ ሃገራት ኖርዲክ ብመሰል ምሃብ ምዝራብን ነጻነት ሕትመትን ካብተን ቀዳሞት ሃገራት ዓለምና ኮይነን ከም ዘለዋ ንመሰል ጋዜጠኛታት ዝጣበቕ ሪፖርተርስ ብዘይገደብ ማለት RSF ኣብ ዘውፅኦ ዓመታዊ መግለጺ ሓቢሩ። መሰረት እቲ መግለጺ እቲ ማሕበር ሃገረ ፊንላንድ፣ ኖርወይ፣ ሽወደን ካብ ቀዳማይ ክሳብ ሳልሳይ ደረጃ ሒዘን ንቀዳምነት ክወስዳ እንከለዋ ከም በዓል ኢራን፣ ቻይናን ኣሜሪካን ካልኦትን ካብ ዝነበረኦ ለጠቕ ክብላ ከም ዝኸኣላ፣ ሃገረ ኤርትራ እትርከበን ክልተ ሃገራት ኣፍሪቃ ኸኣ ብምዕባስ መሰል ምዝራብን ምስዋር ጋዜጠኛታትን ዝኣመሰሉ ከቢድ ግህሰት መሰል ነጻነት ፕረስ ኣብ መወዳእታ ደረጃ ዓለምና ዝተሰርዓ ሃገራት ኮይነን ከም ዘለዋ እቲ ዓለም ለኻዊ ማሕበር ኣብ ዘውፅኦ ዓመታዊ መዐቀኒ ደረጃታት ነጻነት ፕረስ ኣመልኪቱ ዝሃቦ መግለጺ ተመልኪቱ ኣሎ። ኣብቲ ዝተፈላለዩ ግጭታትን ከምኡ እውን ወተሃደራውን ፖለቲካውን ፍጻመታት ተመሊኡ ኩነታት ዘይምርግጋእ ዝኸይድ ዘሎ ቀርኒ ኣፍሪቃ ኣብዚ ሳልስቲ ዝተኸሰቱ ዝተፈላለዩ ዜናዊ ምዕባለታት ከም ዘለዉ ካብ እቶም ከባቢ ዝተረኽቡ ሓበሬታታት ኣመልኪቶም። በዚ መሰረት ባይቶ ጸጥታ ውድብ ሕቡራት ሃገራት ነቲ ኣብ ትግራይ ዝካየድ ዘሎ ውግእ ኣመልኪቱ ብሰንኪ እቲ ግጭት ኣብዚ ክልል ረድኤት ክባጻሕ ዝግብኦ ከም ዝተዓናቐፈን ብፍላይ ኩሎም ሓይልታት ናብ ሲቪላውያን ዝቐንዐ መጥቃዕቲ ደው ከብሉን ካብ ጾታዊ ክሳብ ካልኦት ሰብኣዊ ገበናት ክምርመሩ ውድብ ሕቡራት ሃገራት ምርመራ ከካይድ ሓላፍነት ተዋሂብዎ ከም ዘሎ ብሽምቲ ባይቶ ዝወፀ መግለጺ ኣመልኪቱ ኣሎ። ኣብ ካልእ ዜናዊ ዋና ዳይሬክተር ኣህጉራዊ ቀይሕ መስቀል ኣብ ክልል ትግራይ ዝካየድ ዘሎ ጾታዊ ዓመፅ ብዝለዓለ ደረጃ ይቕጽል ከም ዘሎ ከም ዘተሓሳሰቦን ነዚ ብዝምልከት ቀይሕ መስቀል ኣብቲ ክልል ምስ ዝሰርሑ ዘለዉ ወሃብቲ ኣገልግሎት ሕክምና ብዝተኣከበ ምስክርነት ግዳያት ምርኩስ ገይሩ ኣብ ዝኣከቦ ጭብጥታት ምዃኑ ዋና ዳይሬክተር ኣህጉራዊ ቀይሕ መስቀል ካብ ጀኔቭ ሎሚ ንግሆ ሓቢሩ ኣሎ። ካብቲ ዞባ ከይወፃና እቲ ምርጫ ብምንዋሕ ን2 ዓመት ስልጣኑ ከናውሕ ዝፍትን ዘሎ ፕረሲደንት ሶማልያ ኣቶ መሓመድ ፎርማጆ ብሕብረት ኣፍሪቃ ስልጣኑ ንምንዋሕ ክብል ኣብቲ ሃገር ፈጢርዎ ዘሎ ፖለቲካዊ ምትፍናን ቅቡል ከም ዘይኮነ ሕብረት ኣፍሪቃ ነቲ ተግባር እቲ ፕረሲደንት ከም ዘይተቐበሎ ኣብ ዘውፅኦ መግለጺ ኣነጺሩ። ኣብ መላእ ሃገረ ኤውሮጳ ሓበራዊ ስምምዕ ዝተበጽሓሉ ምድላው ምስክር ሰነድ ክታበት መሰረት ብምግባር ሃገረ ሽወደን እቲ ሰነድ ክታበት ኣብ 1 ሰነ ጀሚሩ ከም ዝዕደል ጸብጻብ መንግስቲ ሽወደን ብምጥቃስ ሎሚ ዝተፈነወ ዜና ኣመልኪቱ። ኩሎም እቶም ክታበት ዝወሰዱ ሰባት ከኣ እዚ ዲጂታላዊ ሰነድ ክታበት ክረኽቡ ምዃኖም ሰብ መዚ ጥዕና ሓቢሮም ኣለዉ። ከም ዝፍለጥ ብዙሓት ሃገራት ነዚ ሰነድ ብምጥቃም ዝተፈላለዩ ናይ ምንቅስቓስን ካልኦት ማሕበራዊ እገዳታትን ብምፍዃስ ዝተፈላለዩ መምርሕታት ፈቒደን ከም ዘለዋ ይንገር። ሕብረት ኤውሮጳ ብሓድሽ ቴክኖሎጂ ዝተኣታተወ ብገጽ ሰብ ኣቢልካ ዝግበር መንነት ሰብ ናይ ምፍላይ መሳርሒ ኣበይን ብመንን ክውነን ክካየድን ከም ዘለዎ ዝውስን ሕጊ ንምውጻእ ምንቅስቓስ ከም ዝጀመረ ካብ ብራስለስ ዝወጸ ሓበሬታ ኣመልኪቱ። እቲ ዘመን ዝፈጠሮ ሓድሽ መሳርሒ ንፈተነ ተባሂሉ ኣብ ዝተፈላለዩ መዕርፎ ነፈርትን መቆጻጸሪ ቦታታትን ተተኺሉ ከም ዝነበረን፣ ይኹን እምበር ብብዙሓት ወገናት ንመሰል ብሕታውነት ደቂ ሰብ ዝዳፈር እዩ ተባሂሉ ከም ዝተነቐፈ ኣብ ግምት ብምእታው ሕጊ ክግበረሉ ክሕተት ምጽንሑ ክፍለጥ ተኻኢሉ። ብመሰረት እዚ ዝንደፍ ዘሎ ኤውሮጳዊ ሕጊ፣ እቲ መሳርሒ ብዘይካ ብዝተፈቐደሎም ወይ ከኣ ብዝምልከቶም ኣካላት ተዘይኮይኑ ካልእ ብውልቀ ደረጃ ክጥቀመሉ ከም ዘይክእል ዘመልክት ከም ዝኾነ እውን እቲ ዝተረኽበ ሓበሬታ ኣመልኪቱ። ኣብ መላእ ኤውሮጳ ብሰንኪ እቲ ዝተረኽበ ወንጀለኛታት መልእኽቲ ዝለዋወጥሉ ዝነበሩ ኤንክሮ ብዝብል ዝፍለጥ መሳርሒ ዝተረኽበ ጭብጥታት ምርኩስ ብምግባር ዝምስረቱ ዘለዉ ክስታት ብምቕጻል፣ ብዘይካ ኣብ ዝተፈላለዩ ሃገራት ኤውሮጳ ዝካየዱ ዘለዉ መስርሓት ፍርዲ ኣብ ልዕሊ ጥርጡራት፣ ኣብዚ ኣብ ሽወደን እውን ኣብ ከተማታት ስቶክሆልም፣ ሊድሾፒን፣ ቮርኒሽቦሪ ካልኦትን ብዝተፈላለዩ ክስታት ተመስሪቶም ይካየዱ ከም ዘለዉ ምምሕዳር ኣብያተ ፍርዲ ሽወደን ኣብ ዝሃቦ ሓበሬታ ኣረዲኡ። ከም ዝፍለጥ ኤንክሮ መሳለጥያ መልእኽቲ ብፖሊስ ፈረንሳ ብዝተገበረሉ ስርሰራ ማእለያ ዘይብሉ መልእኽትታት ናይ ዝጥርጠሩ ወይ ብገበን ዝጥርጠሩ ሰባት ከም ዝተጠልፈ ይዝከር። ትከታተልዎ ዘለኹም ኣብ ስቶክሆልም ዝመደበሩ ኤውሮጳዊ ማዕከን ዜና ሃርሞኒ እዩ። ካብዚ ብምቕጻል ዝተፈላለዩ ዜናዊ ካብ ዝተፈላለዩ ቦታታት ዝተረኽቡ ብሓጺር ዝተዳለወ ዜናታት ከቕርበልኩም እየ። ደጊመ ሰናይ ምክትታል። መንግስቲ ሽወደን ነቲ ኣብዛ ሃገር ተነቢሩ ዝነበረ እገዳታት ለበዳ ክሳብ ፍርቂ ወርሒ ግንቦት ክጸንሕ ወሲኑ ከም ዘሎ መንግስቲ ሓቢሩ ኣሎ። ዋላ እኳ ኣብ ዝተፈላለዩ ሃገራት እቲ እገዳታት ናይ ምፍዃስ ኩነታት ይሳለጥ እንተሎ፣ ኣብ ሽወደን ግን ጥንቃቐ ዝሓትት እዩ ብምባል መንግስቲ ሓሳብ ሎሚ ንግሆ ሂቡ ከም ዘሎ ክፍለጥ ተኻኢሉ። ከም ዝፍለጥ እቲ ተነቢሩ ዘሎ ሕጊ ዕለት 3 ግንቦት ናይ መወዳእታ መዓልቱ ከም ዝነበረ ይፍለጥ። እታ በጻሕቲ ብምትእንጋድ እትፍለጥ ሃገር ስሎቬንያ፣ ኩሉ ኣብታ ሃገር ዝተነብረ እገዳታት ብምልዓል በጻሕቲ ኣብዚ ዝመጽእ ዘሎ ናይ ጸሓይን ሙቐትን ኣዋርሕ ክመጽዋ ማዕጾኣ ከፊታ ከም ዘላ ካብታ ሃገር ዝወጹ ዜናዊ ጸብጻባት ኣረጋጊጾም። መራሒ ናይታ ኣብ ማእከል ኣፍሪቃ እትርከብ ቻድ እትበሃል ሃገር ኣቶ ኢድሪስ ደብዒ ብበረኸኛታት ተዋጋእቲ ተቐቲሉ ተባሂሉ ድሕሪ ዝተነግረሉ ፍጻመ፣ ስነ ስርዓት ቀብሩ ኣብ ዋና ከተማ ናይታ ሃገር ምፍጻሙ ተኸቲሉ፣ ኣብታ ሃገር ከባቢ ጎረባብትን ጸጥታዊ ስግኣት ተላዒሉ ከም ዘሎ ጸብጻባት ኣረጋጊጾም። እቲ ከባቢ እስላማውያን ፍልስፍና ኣልዒሎም ናይ ዝንቀሳቐሱ ሓይልታት ዝገብርዎ ወታደራዊ ስርሒታት ቀንዲ ማእከል ምስ ምዃኑ፣ ሞት እቲ መራሒ ተኸቲሉ ስግኣት ኣብቲ ዞባ ዓብዩ ከም ዘሎ ይንገር። ኣብ ሃገረ ኣሜሪካ ንፍርዲ ቀታሊ ጆርጅ ፍሎይድ ተኸቲሉ ኣብታ ክፍለ ግዝኣት ሚኒያፖሊስ ኣብ ትካላት ፖሊስ ንነዊሕ ዓመታት ዝጸንሐ ቅርጻዊ ኣሰራርሓ ኣድልዎ ዓሌት ክህሉ ይኽእል እዩ ተባሂሉ ስለ ዝተኣመነ፣ ኣብ መላእ ቅርጺ ትካላት ፖሊስ እታ ግዝኣት ምርመራ ክካየድ ምዃኑ ፈደራላዊ መንግስቲ ኣሜሪካ ከም ዝወሰነ ተሓቢሩ። ኣብታ ብዝተፈላለዩ ሓይልታት ኣብ ኣፍሪቃ ግጭት ዝካየደላ ሃገረ ማሊ ብዘሎ ኩነታት፣ ብፍላይ ከኣ ነቶም ኣብታ ሃገር ዝዋግኡ ዘለዉ ኣኽረርቲ ንምብዳህ ዝተዋፈረ ሽወደን እትርከቦም ዓለም ለኻዊ ወታደራዊ ሓይልታት ምስቶም ምስ ኣልቃይዳ ከምኡ እውን ጉጅለ ዳዕሽ ርክብ ዘለዎም ሓይልታት ማሊ ዝግበር ዘሎ ውግእ ካልእ ኣፍሪቃዊት ኣፍጋኒስታን ተባሂላ ሃገረ ማሊ ትግለጽ ከም ዘላ ካብ ባማኮ ዝወጹ ዜናዊ ጸብጻባት ኣረጋጊጾም ኣለዉ። ዝኸበርኩም ተኸታተልቲ ሃርሞኒ ሜድያ፣ ንሎሚ ዝበልናዮም መሰናድኦ ዜና መላእ ኤውሮጳን ካልኦትን እዞም ስጋብ ሕጂ ክትከታተልዎም ዝጸናሕኩም እዮም። ንምክትታልኩም እንዳመስገንኩ፣ ሓደ ካብቲ ንምስሳን ማዕከንኩም ዝኾነ ሃርሞኒ ሜድያ ርእይቶኹምን ተሳታፍነትኩምን ብምዃኑ፣ ኣብ ዩቲዩብ ዘሎ ቻነል ሃርሞኒ ሜድያ ሳብስክራይብ ብምግባር ቤተሰብ ክትኮኑ ንሓትት። ብዘይካዚ ኣብ ፌስቡክ ብዓብዩ ከዓ ኣብ ድሕሪ ገጽና መዓልታዊ ዝዝርግሑ ሓደሽቲ ዜናን ሓበሬታን ዝተፈላለዩ ጽሑፋትን ክትረኽቡ ስለ ዝኾንኩም ተሳተፉ፣ ሕተቱ፣ ርኸቡና፣ ጸሓፉልና እንዳበልኩ ኣብዚ ኣብ ስክሪን ተጻሒፉ ዘሎ ኢሜይል ኣድራሻና ጌርኩም መልእኽትታትኩም ክትለዋወጡ ከም ትኽእሉ ንሕብር። እዚ ድሕሪ ምባል ኣብ ዝመጽእ ዘሎ ሶኒ ብተመሳሳሊ ናይ ዜና መሰናድኦ ስጋብ ንራኸብ ሰንበት ተጀሚሩ ዘሎ ናይ ዜና መደብና ክትከታተሉን ከምኡውን ቀዳም ዝፍነው ዝተፈላለዩ ሓበሬታታትን ከምኡ መደባትን ኣብ ዩቲዩብ ኣብ ድሕረ ገጽናን ካልኦትን ክትከታተሉ እንዳዓደምኩ ሰናይ ናይ ቀዳመ ሰንበት ግዜ ክኾነልኩም ይምነይ። ኣብ ናይ ሰንበት ፕሮግራም ስጋብ ንራኸብ ሰላም፣ ደሓን ቀኒ።